ከምዚ ቀሺ ዝነጅስ ቀሺ ትማል ትማል እንታይ ይብል ነይሩ? ነቲ ኣብ ቤተክርስትያን ኣትዩ ሕጊ ዘድሊ ተዝኾን ነይሩ፣ ዝሰረቕኩሞ ገንዘብ በዓል ንስኻኹም ክትተሓዙ ዝግባኣኩም። ናይ ቤተ ማዕኮር እንዳተገበረት ምስ ናይጀርያ ምስ ናይ ማዕኮር እንዳተገበረት እኳ ብቪድዮ ሰይዳትና ብውሽጢ። ነውራም በዓለገ፣ ኣታ በዓለገ ህዝቢ። ኦ ማይ ጋድ። ወይ ዓለም ጨናዊት፣ ወይ ዓለም ጨናዊት። ዋው። ኦ ማይ ጋድ። ያ ወሳብ፣ ሰላም ሰላም፣ ደሕና ዲኹም? ጸኒሕኩም? ቅዱስ እየ፣ ተመሊሰ መጺአ እኒአኹ። ናብ ሎማዓንቲ ሒዘልኩም ዝመጻእኩ ቪድዮ ንዓኹም መሳኺ ዘናንየና ደስ ዝባሃሉ ቪድዮታት እኒአው። ከምኡ እውን ሞኒካ ደሞ ነቦ ቀሺ እንታይ ኢና ንሰምዕ ዘለና? ከምዚ ቀሺ ዝነጅስ ቀሺ ትማል ትማል እንታይ ይብል ነይሩ? ሕጊ ዘድሊ ተዝኾን ነይሩ፣ ዝሰረቕኩሞ ገንዘብ በዓል ንስኻኹም ክትተሓዙ ዝግባኣኩም። ናይ ቤተ ክርስቲያን ምጽዋት እንዳበልኩም። እዚኦም ከምዚኦም ዝመሳሰሉ ቪድዮታት እኒአው። ክሳብ መጨረሻ እዚ ቪድዮ ምሳይ ጽንሑ ኢኹም። ሓደሽ ቤተሰብ ተሃሊኹም ለ ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ተዝመችኩም ለ ላይክ ላገበርኩም ጀምርዎ። ንኽድ እስኪ ናብ ቪድዮታትና። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋተ መጀመሪትና ትኾን እስኪ ብዛ ዝለላ ሓፍትና ንጀምር እስኪ። በይነይ እንድየ ማእገር ዘይብለይ ተናሲሐ ኣይትሓዘለይ። ብፍቕሪ ብቻ ከይኾን ኣሕዋተ፣ ብፍቕሪ ብቻ ከይኾን። ዋ። በይነይ እንድየ ካልኣይ ዘይብለይ። ክሳብ ብኽያት፣ ክሳብ ብኽያት እዩ ብፂሕዋ። ሰብ ከምባለይ ዘርኣይ ሕዛዕትኺ ናቦ። ኣረ ችግር የብሉ፣ በይንኺ ትኾንዮ ነገር የለ ኣብዚ ሕዚ ሰዓት፣ ችግር የብሉ። ፅንሒ ተረጋጋ እሞ። ሕያዋይ ከርስኺ። ማርያም ብሓቂ ሓዚና እያ እኒኣ። ብሓቂ ሓዚና እኒኣ። ኣብዚ እንደይ ሲንግል ሃለየስ እዚኣ በይና ትኾን፣ እዚኣ ትመስል ጓል። በቃ ተዳወል፣ ተዳወል። ሲንግላት ኣወዳት ለለኹም ኣብዚ ተዳወሉ። ማለት እዚኣ ትመስል ሓፍትና ሕዚ በይነይ እንድየ ላለ ትነብዕ ኣላ። እና ኣብዚ የብፅሐና፣ ኣብዚ ኣይተብፅሕወን። ዋ፣ እስኪ ንዳወል ብቻ እስኪ ብፍቕሪ ግን ክሳብ እንዚ ኣይትብፅሓ። ብፍቕሪ ለይኮነስ በይንኻ ብምዃን፣ ብቸኝነት ምዃንስ ክሳብ እንዚ ኣይትብፅሓ። ዋ። ብድሕሪኡ ቀስ ኢሉስ ርእሰይ ሓከኒ። ኣነ ኸ ኣብ ካልእ ዓለም። ዋይ፣ ብዘይካ እዛ ፈጣሪ ካልእ ዓለም ኣላ እያ። እስኪ ሓራይ በሊ ቀጽሊ። ደሓር ቀስ ኢሉ ኣብዚ ክሳደይ ስዕም ኣየብለኒ። ኣነ ኸ ኣብ ካልእ ዓለም። ወይ ካልእ ዓለም፣ እስኪ ሓራይ። ኣብ ካልእ ዓለም ነይራ፣ ናብ ካልእ ዓለም ይሓሊፋ እኒኣ። ሽዑ ቀስ ኢሉ ቅርብ ኢሉ ኣብ ከንፈረይ ስዕም የብለኒ። ኣነ እሞ ኣብ ካልእ ዓለም። ኣይትሓፍር ናይ ኣፋ መሊኣ ከምኡ ኢላ ትነግረኒ። እስኪ ሓራይ ቀጽሊ። ቀስ ኢሉ ሕቑፍ ኣቢሉ ኣብዚ ኣፍ ልቡ ኣትርር ኣቢሉ ይሓቑፈኒ። ኣነ እሞ ኣብ ካልእ ዓለም። ኦ፣ ካብዚ ንላዕሊ ክፃወረኪ ይክእል። እታ መወዳእታ። መወዳእቱ ጠኒሰ። ጓል፣ ኣብቲ ካልእ ዓለም ከይትህሉ። እስከ ናብ ዓለምና ምልሲ ክትገርሚ። መወዳእታ ወላ ጠኒሰ። ግዴታ እዩ ትጠንስ እያ እምበይ። ኣብ ካልእ ዓለም እትዩማ፣ ሲዲ ሰዳይ ገዛ መቸም ኢና ተስፋ ንገብር። ናብ ዓለምኩም ተመሊሰ እየ። ኣብዛ ጭርቅቲ ዓለም ኮይነ እየ ዘዕምለኩ ዘለኹ። እስኪ ሕጂ ኣነ ሕፅር ኣቢልኪ ንገርኒ፣ ናይዚ ኩሉ ውፅኢትሲ ሕፅር ኣቢልኪ እስከ ንገርኒ። ዋ፣ ውፅኢት ምትሕቑቓፍ እሞ ፍሉጥ እንድዩ። ጥንሲ። ውፅኢት ምትሕቑቓፍ ፍሉጥ እዩ፣ ጥንሲ እዩ። ብቻ እስኪ ኣብዚ ለለ እስኪ ኣብዚ እኒኦ ፃዕዳ ማለት እዩ፣ ንግራንድ ማለት እዩ፣ ንዛ ሰበይቱ ኣዲኣ እየንና፣ በቃ ሃመይ ዓይነት ሪስፔክት ከም ዝኾነ እስኪ ርእይዎ እዚ። ዋው፣ ዋው ይለብል እዚ ባይዞይ ማርያም። ሕዚ ፃዕዳ ከምዚ ላገበሩ ጊፍት ብምናምን ልሃቡ በቃ ኣሸኒፎምና እኒኦ ንሓበሻና። ዋ። ደስ ኢልወን፣ በቃ ደስ ኢልወን ማዘራ። ባይዞይ ካሊእ ናዚኦም ቪድዮታት ምናምን ትርእዩ ተኮይንኩም ካሊእ ዓይነት ቪድዮ እዩ ብቻ። ኣንታ ዓዱ ጽቡቕ እዮም ለለዉ። እስኪ ኣብዚ ለለ ሓደ ሓውና ጻዕዳ ጓል ኣእትዩ መጨረሻው ሬዋ፣ እዛ ጓል ሬዋ፣ ጓል ድያ ወዲ ድያ ምንም ትርደኒ ማለት እዩ። ኣቲ ወሳኒቱ፣ ወሳኒቱ፣ ኣቲ ሰዓት ወሳኒት ኣሃ ኢላ ዓለም። ጭራሽ መርዓ እያ። እዚኣ ኣበይ ገይሩ ይኽላ ሕዚ? ማለተይ ይወቕሳ ኣለኹ ምናምን ዘይኮንኩስ፣ በቃ ፎር ፋን፣ ብፋን ምናምን ትሪኦ ተለኻስ ከቢድ እዩ ብጣዕሚ፣ ብጣዕሚ እያ ነዋሕ። በቃ ቆማ ምናምን ናወዲ እያ ትመስል ምናምን። እዚ ወዲ እንታይ ትሰምዕ ገይሩ ይቐፅል እዚ ሓወይ። ኣሃ ኢላ ዓለም፣ ኣሃ ኢላ ዓለም፣ ኣሃ ኢላ ዓለም። ኣይ፣ ጽቡቕ እዩ፣ ጽቡቕ እዩ እስኪ። ብርቂ እዩ፣ በቃ ሓበሻ ኣብዚ ዓዲ ተኣትዩ፣ በቃ ኣብዚ ኣፍሪካ ተኣትዩ ፎቶ ምስኡ ሰብ ይለዓል ምናምን። ብቻ ኣብ ዝኾነ ዓዲ እኮ እኒኦ፣ በቃ ጸለምቲ ማለት ሓበሻ ንበሎ፣ ንሕና ጸለምቲ ኣብ ዝኾነ ዓዲ ተኸይድካ ምናምን ምሳኻ ፎቶ ይለዓል። ኦ ማይ ጋድ፣ ከምዚ ዓይነት ሰብ እኒኦ ምናምን ኢሎም ምሳኻ ፎቶ ይለዓሉ። እና ፈረንጂ ለዳ ዓድና መፂኡ ይኽበር ኣሎ። እዘን ናይ ሎም ሓራሙ ክንደይ ክደፍራ እየን። ሰላም፣ ሰላም፣ ካብ ዝበሃል። ሰላም ሓወይ፣ ንዓይ ከኣ ከምኡ ናቱ ካርድ እባ ሃበኒ። ወይ ሓንቲ ናይ መወዳእታ ጸኒሓ። ድኳን ኣሎ ኣብዚ ከባቢ? እዋ፣ የለን፣ እዚኣ ጥራይ ኣላ ኣብዚ ከባቢ። እሞ ተሸጊረ ኮይነ ደውለን እባ ዋላ? ኣጋጣሚ ክሕሳ የብላን ማለት። ብጣዕሚ ዲኺ ተሸጊርኪ ኮንኪ ሓፍተይ? እዋ። ማኖ ትራንስፈር ዘይገበረትኪ? እዋ። ብሓቂ? ኣነ ደሓን ክንደይ እሞ ጥርዚ? እሞ ከይሃሰየካ ደኣ። 60 ዶ ክገብረልኪ? እዚ ርጉም ዕደጋ ዓጺዱ። ከይሃሰየካ ደኣ። ኖ፣ ደሓን ጸገም የብሉን። ምስ ኣተኸላ ትመልስልና። ኧረ። መጽያትክላ። 10 ጥራይ? ገንዘብኪ ዝሓፍተይ። ዋ፣ ኣታ ክንደይ ክደፍር ኣላ እንተ ቦታ ክርኢ። ዋ። ኧረ ወዲ ሓወይ። ኧረ ላሽ ጥሙይ 10 ጥራይ። ዋ፣ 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 ዕደጋ ብዕደጋ እቲ ተፈራ፣ ዋ። ዋ፣ እንታይ ኢና ንብሎ? እንትን ሕጊ ተዘይህሊ፣ ምእሳር ተዘይህሊሲ፣ እንታይ ዓይነት ወንጀል ምሰራሕኺ ነይርኪ? ተዘይህሊ የለ፣ ምእሳርስ ኣይትእሰር እንተትበሃል ነይርኪ። ምእሳር ተዘይህሊ። ዋ፣ ወንጀል እኮ ባይዘይ ዋላ ምእሳር ኣይሃልስ ናይ ሕልና እንተልይዎ እንድዩ ከቢድ እንድዩ ግን። ክብለክሲ ብዙሕ ነገር እኮ ኣሎ ክትገብሮ ናኽኣልካ ዝኾነ ነገርስ በቃ ሕጊ የገድደካ ብዙሕ ነገር፣ ሓደ ሓደ ነገርስ ክህሉ ይኽእል እዩ። ወንጀል እየ እኒአ ግን ይበልኩን። እንደ ባንክ ክዘርፍ ነይረ። ኧረ፣ ኧረ፣ ክብልዐለይ ባንክ ክትዘርፊ። ባንክ ክትዘርፊ ነይርኪ? እዋ፣ ተዘይህሉ ምእሳር። ካባኻ። በቃ። ይህብትም ካል። በቃ። ትሪእዋ ኣለኹም ፋሚሊ። ባንክ ካብ ሕዚ ገለ ተኾይኑ። ዋ፣ ተዘይህሉ ምእሳር የለን ብገ። ምስኪን። እሺ፣ ደሓን መሊስኪ ኣለኺ፣ ችግር የብሉን። ምስኪን እያ እዚኣ፣ ምስኪን ብጣዕሚ። ባንክ ክዘርፍ ነይራ። እሺ፣ ይገብረልኺ። ንሽ ተሓዋዊስዎም። ተብሎም ኣራኺብካዮ፣ እንተ ተሳቒዩ ኣይዝክረካን እዩ። እንተ፣ ኣታ፣ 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 ግደፍ፣ ኣታ፣ ኣታ፣ ኣይደልን፣ ኣታ። ኣታ፣ ኣታ፣ ባዕሎም ኣቀናቢሮም ሸር ድብልና ዘለዉ ከይኣክል ገጽና ኣብ መልስኩም ከዓ በዚ ክትገብሩና። ነሹ። ገለ ገባል ዓመት ደይብልዕስ ዓመት የባእስ ብሉ። ብዓመት ደይብልዕስ ዓመት ምሉእ ክተፅሩፍና። ኬፍ ግን ኣለዋ፣ ኬፍ ኣለዋ። መን እያ? ኬፍ ኣለዋ፣ ግደሽ ዓርከይ። ክነረኪ ጓል ሃና፣ ስምዕን እሞ ሃና ዓርከይ። እንታይ መሲልኪ? ሰብ ሎሚ እስኻ ኣብ ፈቒርካዮ፣ ኣብ ፍቕሪ ተበጺሑ፣ ኣብ ሓዳር ተበጺሑ፣ ኣይዝክረካን እዩ ከይትግረሚ። እዋ። ጽቡቕ ተሎ ኣይዝክረካን እዩ። እንተ ደኣ ተባኢሱ ግን ነሽነሽ እንዲላል እዩ። ዋ፣ ዝተፈላለየ እንተ ክጥዕም፣ ምስቲ ሓዳር ዘግበረ እንተ ክጥዕም ኢሉ ነቲ ክፉእ እዩ ዝዝክር ማለት እዩ። ስለዚ ብዝተኻእለ መጠን ሰብ ብዙሕ ክተላልዩ ኣይትጥዓሙ፣ ኣይትድከሙ። እና ነሹ ከም ዝበሎ ሰብ ዝተፋቐሩስ በቃ ኣይትሞክሩ። ማለት ተፋቐሩ ለለስ ንፍቕሪ ምናምን፣ ንሪሌሽንሺፕ ምናምን ሰብ ይርስዐካ እዩ። እዋ። ጽቡቕ ሌላ ይግበረልና ሽኮሪና። በቃ። ኧረ ብዛ ሓሶት የለን። በለ ቻው። ጽቡቕ ሌላ መዓረይ፣ ግን ዘለኻዮ ቦታ እኮ ኣይነገርካንን። ኣይነበርኩህን እንዴ? ኣነ ኣብ ካናዳ እየ ዝቕመጥ። እዋ፣ እንታይ እየ ዝሰምዕ ዘለኹ እንታ? ሄሎ። ኣታ ሓሳዊ፣ ኣራብሳ ከለኻስ? ድሕሪ ሕጂ እውን ኣብዚኣ ገጽካ ደውል ኢኻ? ሓሳዊ ወዲ ጸላእኹ። ክትላለ እንድሕር ደሊኻ ከዓ ችድ ፌስቡክ ዘውፅእ ዝብኢ ትስእኒ ከዓ ኣድሕተካ። ሓሳዊ። ዕፀዮ። ኣታ እዞም ኣዛብእ እዚኦም እንታይ ኢና ክንገብሮም? ምዝዋር ከሊኦምናስ ሕጂ ከዓ ምቅጣል። ባእ ሓጎስ፣ ሓጎስ ንዓና ንብረትካ ጠርንፍ ቦታ ክንቅይር ኢና። ወይ ሓሰት፣ ሓሰት ከምዚኣ የላይ። እስከ ኣብዚ ናይ ሓፍትና ክንረኣያ። ኧረ ቀስ፣ ቀስ፣ እንደይ ሲንግል ነው እዚ ቀስ በሊ፣ ዋ። ተኣመሪቱ ምስራ እንታይ ሓስያ፣ እንታይ ሓስያ፣ ንእሽተይ ነሰብ ሞራል ይትሕልገ። ኧረ ቀስ ቀስ ላልኻ ነገራት ማ ቀስ ላልኻ ኢሉ ዝፅሕልካ እምበይ ሸኪርካ ዝኾነ ነገር የለይ እና ቀስ ላልኻ ሓፍትና። ላብ ድሕሪት፣ ላብ ድሕሪት፣ ኣብኦም ይሕሹ። ላብ ድሕሪት ተስማዕሚዕኹም ወላ። ይኣኽለና፣ ይኣኽለና። ካብዚ ብላዕሊ ምንም የድልየና እዚኣ ቪድዮ። ኣብዚ ለለ እስኪ ሲንግል ዝረኸብናዮ ባዕልና ኢና ንፈልጦም። ሲንግል። ደጉ፣ ደጉ። ብኽዳን ምሕፃብ። ብኻሊእ ከይኮነ ነፀርፀርኩሞስ ብኽዳን። ኧረ ሕደጉ፣ ሕደጉ። መከራ ሽምጥኻ ቆልዑት ክሳብ ትብል። እስኪ ሲንግላት ኣብ እስኪ ኮሜንት ኣፀሓፍኩም። ሃምዚ ኢና ገይና ኒና፣ ሃምዚ ኢና ረኺብና ኒና እስኪ ረኣልኩም ኮሜንት ኣፀሓፍኩም። ኣሻ ውሉድ። ሄሎ። ፋዘር። ታዋንጋ። ስራሕ ክጅምር ደልየ ነይረ። ኣሰይ ዝወዲያ፣ ኣታ ለቢንካ ኣባታ። እንታይ ደኣ ክጅምር ደሊኻ? ሽፈር ክኸውን፣ ሽፈር። እሺ፣ ጽቡቕ። እሞ እንታይ መኪና ዲኻ ደሊ ወይስ ባጃጅ? ዋ፣ ባጃጅና መኪና ደኣ እንታይ ክኾና እንታ? ብዙሓት እኒኦ ኣብዚ። ኣነ ፍልይ ዝበለ እየ ደልየ። ዋ፣ እንታይ ደሊኻ ፍልይ ዝበለ ደኣ? ኣየር፣ ኣየር ክገዝአለይ እሞ። ሄሎ። ሙሉእ ሰብ ናባይ ይሳፈር ስኢሉ። ኣበይ ክሰርሐላ እየ? ኣብዚ ኣብ መሬት። ሄሎ። እሞ ባቡር ደኣ እሞ ዘይገብረልካ? ባቡር ደሞ ትሕሽልካ ባባ። ዋይ፣ ኣንታ ናይ ሞና ዓሻ እንታ። እንታይ ኢኹም ኣዋ? ኣየር ኢልናኩምስ። እንታይ ወደይ ቁም ነገር ዘይብሎም ገዛ። ምስኪናይ፣ እዛ ኑሮ ኣይፈለጣን እዩ። ገና እዩ እዚ፣ ገና ጥንቅር ይበለኒ እዩ። ወይ ጉድ፣ ወይ ጉድ። ገዛኻ ተመርዖ ኢሎምኻ ምስ ዘንጋዕኻ። ሄሎ። ኣሃ፣ ዝወደይ፣ ተፈለጣ እስቲ። ፋዘርካ ብግዲ እያ ተመርዒካ በዚ ሕዚ። በሉ፣ ኣዋጉዕ እስቲ። እኔ እኮ እዚ፣ ኣዋጉዕ። ኖ፣ ኖ፣ ኖ። ሄሎ። ዋይ፣ ኣንተ ና የርኢ ለንታ። ምሳዕ ተጫወት። ወለካሎ። ባባ። ሆው የብልካ፣ ፈራሕ። ኣንታ ባባ። ሄሎ። እንታይ ይሰምዕ እንዲ? ባባ ዋ። ኣታ ሰብ ዘበይ ነይሩ? ኣበይ እኒኦ እዚ? ማለት ከምዚ ዓይነት ኣዋልድ ተረኺበን መፅአን ባዕለን ሓቋቒፈን ምናምን። ኧረ ሕደጉ፣ ሕደጉ፣ ይተፅርፍና ይዛኹም፣ ሕደጉ። ዋ፣ ብስንኩም ንሕና ንጥረፍ፣ ዋ። መነኮሳት ኮይኖም ግብረ ሰዶም ኣለዉ። መሊኦም። መሊኦም። ባባ፣ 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 እታ ዝቐሺ እዚ ክውለድ ከሎ ሰኺሩ ድዩ ተወሊዱ? ንዕመ እንዶ ወላ ዋጢና ናብ ቻይና ገጽና ነጥፎ። ኣንጭዋ ድዩ ወላ ድሙ ድዩ በሊዑ ክድቅስ ሽዑ? በቃ ወላ እታ ቲክቶክ ምን ሽዑ ዑኑን ክብሎ እዩ። ኣንጭዋ ምስ በልዐ እዛ ዓለም ሸሞንተ ኮይና ክትረኣ ጾር ክብሎ እዩ። ኣንጭዋ በሊዑ ስለ ዘይፈልጥ። ወላ ወይስ እቲ ውራይ ውራይ ዝኸዶ ነበረ ሕጂ ዝሰርሓሉ ዘሎ እቲ ድቋ፣ እቲ ድቋ ስዋ። መን ክስቲኽዮ ነርኪ? እግዚኣብሔር ዶ ክብረት? ገለ እስከ ዓገብ በልዮ፣ ዓገብ በልዮ፣ ሰብኣይ ረቢሽና እኮ። ዋ፣ ዲያቆን ዲኻ ወላ ቀሺ እኳ ኣነ ይርዳእኒ። ቀሺ ድዩ ዲያቆን? እስከ ገለ በሉና። ከመይ፣ ከመይ እቲ ኩነታት? ወላ ገለ ሰንሰለት ገርኩም ዶ ፍትሕሉ? ገለ እንዶ ወላ እሰርዎ ጋይስ። ዋ፣ ዝዛረቦ ዘይፈልጥ ኣታ እንታይ እታ እዚ? ዋ፣ እንታይ ዓይነት ከልቢ ኮርያ እዩ እንታ እዚ? ከልቢ ናይ ኮርያ ይሓይሽ። ኣንጭዋ ጓይቱ ኣቱ እኳ ንሱ የድሮ። ሕደግ፣ ሕደግ፣ ሕደግ እስኪ፣ ያ፣ ተፃራፊ እዩ ኮይኑ መፂኡ ነይሩ ዝኒኦ። እስኪ ኣቤት ብዕልግና። መዓኮር ክትርዊ ድኺ? በስመ ኣብ ወመንፈስ ቅዱስ። ዝገርመካ ነገር ማለት እዩ፣ ኣብ ህይወተይ ዝጸልኣ ነገር እዛ ጋዴም ሽት ሕቶ ዝሓተትካያ ሕቶ እዚኣ ክሳደይ ሽቐቕ ትበል። ሲጀመር ወዲ ናይ ድሕሪት ክሓትት ተኾይኑ ሽቡል ክኸውን ኣለዎ። You know, understand me what is ሽቡል ማለት? ሽቡል ማለት ብመዓኮሩ ድውገር ወዲ ጥራሕ እዩ መዓኮር ናይ ጓል ክወግር ዝደሊ። ሞይተ ድየ ጓል ኣብርሃ? እታ እዚኣ ነውራም እያ። ማርያምን ኣነ ኩሉ ግዜ ይዕዛብ። ሕዚ ንምንታይ ተንብቦ? ኮሜንት እንዲዮ ዶ? ኮሜንት ይሰሃም እዩ። ማለት ማንም ሰብ ኮሜንት ይፃረፍ እዩ፣ ድሌቱ እዩ እቲ። እዚኣ ግን ትናገር ስለ ትደሊ። ኩሉ ግዜ በቃ ከምዚ ዝና ብዕልግና ምናምን፣ ከምዚ ደባር ደባር ቃላት ምናምን፣ ከምዚ ተወግዕ ስለ ትደሊ በቃ። ኩሉ ግዜ በቃ ብከምዚ እና ብጣዕሚ ዘረኛ እያ፣ ብጣዕሚ በቃ ስብስብ ትባስ። ሓደ ግዜ ኤርትራዊ ከምዚ ገይርኒ፣ ሓደ ግዜ ትግራዊ ከምዚ ገይርኒ። እስኪ ካብዛ ሓፍትና እዚኣ ይምሓርኩም። ጸልማት ይተግኒኩም ኣብ ጸልማት ቤልኩም። እታ ሞናሊዛ ዝኾነት መሸኒተይ ናበይታ ይኣኽለና፣ ይኣኽለና። ናዚኣ ወገ ካብ ዝብላል ንሰምዕ ንደሊ። እስኪ ዝና ንረያ እስኪ። ክልተ ቢራ ሰቲኻ እምባጋሮ። ኣረ ነብሲ። ኣታ ሓወይ መዓረይ ተጻወሮ። ረቢሽካና ነዞም ሰብ ተመኮሮ። ኣረ፣ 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 ሕዝማ ጭራሽ በቃ ብዕራይ በቃ ኸሊኣ ኮይና መፅያ። ቀኒሳ ኣይነበረት ሪያ ንሽ። ብኻ ኮኳ ሰቲኻ ኣልኮል ዜሮ። ሕሰቡ፣ ሕሰቡ። ብዚኣ ደቂስኹም ምናምንስ። ኣረ፣ ዋየ፣ እያ ትብለካ እዚኣ ፃቒጣ ምናምን በቃ ኣዛ ትገብረካ፣ ካሊእ ሰብ ትገብረካ ኣላ። እና ስፖርት ስርሒ። ስፖርት ንሽ ጅም ምናምን ተንቀሳቐስ እምበይ። ከምዚ ተፈራርሕ ኣላ። እስኪ ኣብዚ ለለ ንዳህላክ ሓድሽ ደርፊ ዶ ጸላኢ እስኪ ንረዮ። ዳህላከይ ክንደይ ትጭክኒ፣ ኣቲ ክንደይ ትደፍሪ ክትውስኒ። ዓይናይ ኣዴታት ክምዝእኒ፣ ኣቲ ጓሓፍ በየን መጺኽኒ፣ ይኣኽለኒ ቲክቶክ ተምኒ። ስዲ፣ ስዲ፣ ስዲ። ዳህላክ ስድድ እያ በቃ። ዳህላክ እንታይ ወፅኣ ማለት ምንም መስምዒ የብላይ። ጭራሽ ላሚ፣ ኧረ እስኪ ሞዴልና እስኪ መፅያ እያ፣ ተመሊሳ መፅያ እያ፣ እስኪ ንርኣ። ለማዕርያ፣ ማዕረ እንድያ ንኹሉ፣ ግዜ ዲኸፊኡ፣ ሎምስ እንድዕል። ፍቕሪ ድዩ ንኢሱ፣ ንኢሱ ድዩ ካብ ገንዘብ፣ ሕውነት ይዓቢ። ማርያም በቃ ትኾኑ ከያሲና ናይ ሓዝ ሰብ ዶ በቃ ልገብሮ ይስን በቃ ብባዕሉ ሕዚ ኣነ ሓሪፍ እየ በቃ ሓሪፍ ቁመና እኒኒ፣ ሓሪፍ ደስ በሃሊ ነብሲ እኒኒ ምናምን ኢሉ በቃ ብኮንፊደንስ ወደ ዋጋ ዝሓፍትና እዚኣ ለለ በቃ ትኾኑ ሲና እኒኣ በቃ ብቐዳማይ ርኢኹም ኢኹም ግና ብቐዳማይ ቪድዮ ኣብዚ ለለ በቃ ኣነስ እንታይ ኢለ ኩይን በቃ ነገራት ይኒስ ክረአ። ግን ደስ ዝለካ ነገር ሰብ ይተሓጎስ፣ በቃ ብከምዚ ይተሓጎስ ሰብ። ሞዴል፣ እስኪ ሞዴል ብካሊእ ስራሕ ትመፀና እያ ኢና ተስፋ ንገብር። ከምዚኣ ጎረቤት ኣይሃብካ። ክትፈልጢ ሓረጉ፣ ኣነ ሕፁብ መዓንጣ እየ ክትፈልጢ። ክትፈልጢ፣ እወ። ሕፁብ መዓንጣ? እወ። ኣሃ፣ እቲ ቅድሚ ሕጂ ትድከሮ ነበርካ ግን መዓንጣ ከይተሓፀበ ነይሩ ማለት እዩ። ኣንቲ ሓረጉ፣ ኣብዛ ጎረባብቲ ተሰማሚዕና፣ ይህን ይህን ተባሂልና ተላዚብና ክንከይድ ንኽእል ዶ ኣይንኽእልን? እዚኣ እስከ ፍልጥኒ። ኣታ ነጊረካ እኮ። ዋ፣ ክንደይ ዘረባ ምድጋም ትፈቱ ኢኻ። ነጊረካ እየ ሓንሳብ። ሰብኣይ ኩን ጎረባብቲ ኮይና ክንከይድ እብለካ ኣለኹ። የሳይ። ልደለየቱ ይሳኻዕላ እዩ እኒኦ። ወይ ዳዊት። ንሰበይትኻሲ፣ ኣኹርዓያ። እወ። ኣይ ሓረጉ፣ ሓቅኺ ኢኺ፣ ናብራ ምዃን ከኣብየኪ፣ ሓቅኺ ኢኺ። እንታይ ኮይኑ እዩ ደኣ ኣብየኒ? ስምዒ፣ ከምዚ ኢልኪ ወንጨርጨር ኢልኪ ሰብ እንዳተዛረብኪ ደኣ ከመይ ገይሩ እዩ ሰብ ክቐርበኪ? ኣይምልከተካን እዩ። ኣታ ብዛዕባኹም ክነዕሪ ክንብል ግዜ ስኢንናሉ ጸጉርና። እንታይ ይዛረብ ኣለኺ? እወ። በቃ በሊ፣ ጨጉርኺ ይዕሪ እዩ። ንዓይ ካብ ተዕሪ ጨጉርኺ ይዕሪ። ሕራይ? ዋ። ዋ፣ ኣነ በርሀ ስኽልኪ ከምቲ ፈጠጥ ፈጠጥ ኣይትበል ጉንድስ ንኽረኽበኪ እየ። ንዓኺ። ዋ! ዋይ ሓረጉ። ዴቭ፣ ሎሚ ጉዳይ ኣመንዝራ ሰበይቲ እዩ። ከናፍር ኣመንዝራ ሰበይትስ መዓር ወለላ የንጠብጥብ፣ ኣፋ ኸኣ ካብ ዘይቲ ይልስልስ። ዘስሓቕ ደስ ለካ። ኩሎም፣ ኩሎም። ሻይ ምዕራፍ ቁጽሪ 3 ምሳሌ፣ ከናፍር ኣመንዝራ ሰበይቲ መዓር ወለላ የንጠብጥብ፣ ኣፋኸ ካብ ዘይቲ ይልስልስ፣ መወዳእቱኸ ከም ዕረ መሪር ክልተ ኣፍ ከም ዘለዎ ሴፍ ወግኣካ በዓለገ። ክሳዕ ዘይጠፍአት እዛ በዓለገ ምናምን ትብል ኣይጠፍአትን እያ። ናይ ጀርመን። ጓለይሲ ሓንቲ ኳፍ ኢለ ነረሲ ይጨርም ነረ፣ ተረዲእኒ? ሕጂ ሓንቲ ቆልዓ መፅያ። ሕጂ ቆልዓ ነራ ኣብኡ ትጨርም ነረ። ሕጂ ስማይ ነገ ዓርከይ ኣነስ ኣነ ኸዓ ዘን ኤርትራውያን ኣይኮናለይ ነዛቱ። በዓቲ ስኽዳ ኬፍ ይብክና፣ ማራ ፅብቕቲ ኺ፣ ከመይ እንተሰዓምኩ ኢላስ፣ ጥርሙዝ ገለ በጣዕ ከብለካ እየ ንገሮ ኢላቶ። ዋ፣ ዋ፣ ኣብኣ ከላ? ኣብኣ ኮላ ብጥራያ፣ እንታይ ትብላ? ዋ፣ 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 እዚኣስ ከኣ ደፋር እያታ። ቅዱስ ሚካኤል ይብለኪ ኣለኹ፣ ናይ ብሓቂ እኮ እየ ዝዛረበኪ ዘለኹ። እዎ፣ እሞ ገሪምኒ እኮ። ጭንቀት ኣለዎ ይብለኪ ኣለኹ። ሓንቲ ጻዕዳ ከምኡ ትብላ ትስሕቕ፣ ትጻወት፣ ትኸይድ። ዋ፣ ጥርሙዝ ገለ በጣዕ ከብለካ እየ ንገሮ ኢላቶ ነቲ ዓርኪ። ይፈልጣ እዩ። ዋ፣ ጥርሙዝ ጌራ ትሃርም ኣላትና ድያታ? ዋ፣ ኣበይ፣ ዋ፣ ቤክተር፣ ዋ፣ ከምቲ፣ ዋ፣ ዋ፣ በጣዕ ኣብሉና ርእስና እዚኦም ህዝቢ እዚኦም ጸደ ጓል ከዓ ማችስታተት ኣይበዓት ይሸላ፣ ብጓል ክትፍጋእ ከዓ መርገም እኳ እዩ። ክልተ መርገም እኳ እዩ። ዋ፣ ቆየንካ ሸተት ትብል እምበር በቃ እንታይ ደኣ እዝጊ ከም ዝሃበካ። ናይ ጀርመን ትኾን እያ እዚኣ ኣብ እንዳ መስተ ምናምን ነግኒኻ ምናምን ኣሽኮሪና ዳሕና ዲኺ? ብጣዕሚ ኢኺ ደስ በሃሊት። ከንፈርኺ ብጣዕሚ ደስ ዝብል፣ ምናምንኺ ብጣዕሚ ደስ ዝብል ምናምን ኢልካያስ ንእሽተይ ኣስቲኻያ ምናምንስ ሞክሰ መክረ ምናምን ስልካያስ ብዘልዒለ ርእስኻ የክልካ ምናምን ትለካ ተላስ ሕስብዋ ማይ ዓይነት ጓል ምዃና ኢማጅና ብጣዕሚ ከቢድ ኣዱ። መዓር እንዳማተን ወሲደን ዘልምጻ። ኣታ ናይ መን ናይ መን ዲኻ ሎምስ ኣሰኪፍካኒ፣ ምላእ እንዶ ሃረርታይ ከም ዝፍተወኒ። ናይ መን ኣሳእል እዩኸ ኣብ ጁባኻ ጸኒሑኒ፣ ታይ እቲ ክዳንካኸ ዘይፈልጦ ጨና ጨኒኒ። መን እዩ ግጥሚ? ኧረ ኣዱ፣ ኧረ ኣዱ፣ ኧረ ኣዱ። እንታይ ኢና ንገብሮ እቱም ሰባት? ኣታ ናይ መን፣ ናይ መን፣ ናይ መን ዲኻ? ኣታ ናይ መን፣ ናይ መን፣ ናይ መን ዲኻ? ሩሕ የብለይን ብዘይ ብኣኻ። ኧረ በጃኻ ኣለዋ ድየን ንዓይ ዝቃጸጻ? ብምሉእ ልበን ዝደልያኻ። ብፍቕሪ ናተይ ምሳይ ዝቃጸጻ። መዓር እንዳማተን ሰሪቐን ዘልምጻ። ማርያም ሲንግል ብጣዕሚ እያ ሕማቕ ኣሕዋት። ሲንግል ምዃን ብጣዕሚ እያ ሕማቕ። ኣነ ኣብ ኣዱ እየ ተዓዚበ ኩሉ ነገር ብዛዕባ ሲንግል ምናምን ኣብ ኣዱ እየ ተዓዚበ። ኣረ በስመ ኣብ። ብቐደማይ በቃ ሲንግላት ጽሩያት ኢና ኣመስጊንና ኢና ንሓድር ምናምን እንዳለት ነይራ። ሲንግል ምዃን ብጣዕሚ እያ ሕማቕ ኣሕዋት። ሲንግል ምዃን ካብ ኣዱ ተዓዘቡ። እተ ለሓዳርኻ። ማለት ምሽ ልኢኻትልና ብግሩፕ ማለት ምሽ ልኢኻትልና። እስኪ ኣብዚ ለለ ኣሕዋት ና ፊልማ ቪድዮ እኒኦ። ፊልማ፣ ደባሪ ነገር ገይራ ምናምን ዝብሉ ቪድዮታት እኒኦ፣ እስኪ ንሪኦ። ብግሩፕ እንዳተገበረት ናይ መዓኮር ምሽ ልኢኻትልና። እንታይ ኮንክን ፍሎሪዳ? ዋ፣ ካብዚኣ ዝኸፍእ ኣሎ? ክሳብ ከምዚ ሕስርቲ እኮ እያ እሳ። ናይ መዓኮር እንዳተገበረት፣ ምስ ናይጀርያ፣ ምስ ናይ መዓኮር እንዳተገበረት እኮ ብቪድዮ ሰዲዳትልና ብውሽጢ። ፍሎሪዳ፣ ኣነ ካልእ ወላ ሓንቲ። እሱ ምስ ረኣኹ ግን ብጣዕሚ ናይ መወዳእታ ፈንፊነያ። ናይ መወዳእታ ፍንፍንቲ እንድሕር ኣላ፣ ኣነ ሕማቕ ገብር እየ፣ ብዙሕ ነገር ሕማቕ ገብር እየ። ክሳብ ከምዚ ግን፣ ክሳብ ከምዚ ኣይኮነን ጥራሐይ እንዳተገበርኩ ክልእኽ። ዋ፣ እንዳተገበርኩ ጥራሐይ ክልእኽ እንዳተገበርኩ ናይ መዓኮር ናይ ገለን ብንቡር እንዳተገበረት ከ ዘይትሰድድ። ዋ፣ 10 ዓመት። ዋይ ፊልማ፣ ፊልማ ባይዞ ጨንቃይ። ማለተይ ምንም ስለዛ ሃምሳት ስለ ጥራሕ ነብሳ ኮይና ሰዲዶምላ ምናምን ባይ ምንም ኣይጨንቃይ፣ ምንም ኣይመስላይ ፊልም ብሃምሳት። እዚ ናብ ቀዳማይ ሰሚዕኩሞ ኢኹም። ንዚ ኣቢ ዝበሃል ንዚ ገይ ማለት እዩ። ንኡ ክወልደልካ እየ ምናምን እያ ኢላቶ። ተኣምር እዩ፣ ተኣምር እዩ። እቶም ሰባት ማርያም በቃ ናብ ፊልማ ሕደጎ፣ ናብ ፊልማ ምንም ኣይመስላይ። ግበር ትግበር ምንም ኣይመስላይ። ሰበይቲ ጣዕምኩን ትብል ኣለኻ። ወይለከ እንታይ ትብል ኣለኻ? 15 ከዓ፣ እዚ 10 ዓመት ከዓ ብክንደይ ኣርባሕ መስለካ? ብ360 መዓልቲ። ሰለስተ ኣፌ ምስኪን፣ ምስኪን ብጣዕሚ በቃ 10 ዓመት ሰበይቲ የብልን። 360 መዓልቲ ዝረብሖ ብ10 ዓመት ክንደይ ትብል? 3600 መዓልቲ። እሞ እንታይ ትገብር ደኣ? እንታይ ትገብር ደኣ? ጸሎት። እሞ ሓቅኻ እንዲኻ ብጫ ቆቢዕ ክትገብር ደኣ፣ ፈሊስካ እንዲኻ ንስኻ ደኣ። ራፊ፣ ራፊ ከብደና ማርያም። 3500 መዓልትስ በይኑ ምንም ሰይቲ ለይግኒ። ምስኪን ማርያም፣ ምስኪን 10 ዓመት ሙሉእ ሕሰቦ። በስመ ኣብ። ኧረ ኣፌ ግን ኣይግኒ ማለት ብዝለኸደሉ ኣካይዳ በቃ ምንም ኣይግኒ። ኣብ ላይቭ በቃ ህርፋን እኒኦ፣ ናይ ሰበይቲ ህርፋን እኒኦ። ኣብ ላይቭ የውፅኦ እሞ ኣብኡ እንትን ንገብሮ፣ ኣብኡ ኢሉ ወድኦ እዚ ህርፋንና። እስኪ ሃም ለግኒ ተስፋ ንገብር። እስኪ ኣብዚ ዘለና ኣሕዋት ናብ መጨረሻ ቪድዮና ክኾን ሓደ ሓደ ቪድዮታት ናብ ሞኒካ ቪድዮታት እኒኦ። እስኪ ብሓደ ኮይና ርኢናዮም ንመለስ። እዚ ከምዚ ቀሺ፣ እዚ ነጅስ ቀሺ፣ ትማል ትማል እንታይ ይብል ነይሩ? ነቲ ኣብ ቤተክርስትያን ኣትዩ ነታ ቤተክርስትያን ደቋሽሻ ነበረ ቆልዓ ዳ ደይግስጾ ደኣኒ። ዕስዕስ መጋል ህበይ። ዋ፣ ኣዛርበኒ ኢኻ። ምቕጻል፣ ሕጂ እውን ደጊመ፣ ደጋጊመ ኣቐይመኩም እየ። ስለ ዘቐየምኩኹም ከዓኒ ኣይትሓዙለይ ገለ። ካብ ልበይ ኣነ ከምዚ ሓሶት ገለ ይፈልጥኒ። ግርህነት ኣለኒ። እቲ ግርህነተይ ከዓ I don't know፣ እንድዒ ሰብ ተንኪስኒ ስቕ ኢለ እየ ዝነክስ። እዚ ግን ንጽቡቐይ፣ ኩሉ ግዜ እግዚኣብሄር ንጽቡቐይ ስለ ዝገበረለይስ ሓንቲ ኣነ ውዳቕ ዘይረብሕ ገለ መለሲ ምስ ዓበይቲ ምእመናን ኣቦታተይ ብኡ ገይሩሲ፣ እዋ፣ መራኸቢ ኮይነኒ ማለት እዩ። ኣብዚኣ ዘለኻ ኩልኻ ደቂ ኤረይ ሽኮሪናታት 2500 ኣለኹም ማለት እዩ። ኣብዚኣሲ ኣነ ሓጢኣተኛ ኣይኮንኩን ወይ ኣነ ተጋግየ ኣይፈልጥን እየ ትብል ኩልኻ ሓደ ሓደ ጸሓፈለይ። ብእውነት ኣነ ኣብዚ ቅድሚ እዚ ህዝቢ ማለት ናብ ሞኒካ ነገር ልብረካ ነገር እኮ ማለት ሓጢኣተኛ ኣይኮንኩ ማለት ሰብ፣ ማንም ሰብ ሓጢኣት እኒኦ እዩ። ማንም ሰብ ጥፍኣት የጥፍእ እዩ። ግን እዚ ክብል ለለ ጥፍኣት እዩ ማለት ብሃይማኖት ክኾን ተሎ እናለለ ብኣደባባይ ማለት እዩ ኢሉ ብዙሕ ሰባት ተቆጢዑና። ማለት ኣብ ንእሽተይ ጥፍኣት ኣጥፊእኻ ምናምን ካብኡ ይቅርታ ኢልካዮ ትሓልፍ ጥፍኣትስ ኣይኮነ እዩ እዮም ኢሎም ሒዞማ እኒአው። እና እናለ ከቢድ እዩ፣ ከቢድ ጥፍኣት እዩ። ንሞኖክሴ ምናምን እዞም ጳጳሳት ምናምን ምፅራፍስ ብጣዕሚ ዓብዪ፣ ብጣዕሚ ዓብዪ ከቢድ ነገር እዩ ማለት እዩ። ዋላ ከምኡ ዓይነት ማለት እዩ። ሞኒካ ቪድዮታት ምናምን ስለ ትርኢ ኣሚና ፀሪፋቶ። ዝኾነ ኣማርኛ ቪድዮታት ነይሩ፣ ሞኖክሴ ከምዚ ይገብር እዩ፣ ባዕሎም ባዕሎም ከምዚ ይለማመዱ እዮም ምናምን ዝብል ቪድዮታት ስለ ዝነበረ ንሪኣ እያ ከምዚ ኢላ ተፃሪፋ ምናምን ነበረት ማለት እዩ። እና ሃም ቀሊል ነገር ጌርካ ማለት ዓብዪ ነገር ለይበሃል ነገር ሃም ቀሊል ነገር ጌርካ ተፃሪፍካ ምናምን ድሕሪኡ ይቅርታ ትብል ብጣዕሚ ከቢድ፣ ብጣዕሚ ማለት እዩ። እና ሞኒካ ዝትለላ ቪድዮ እስኪ ንወድኦ። ፈታዊት ዝገብረኒ እንታይ መሲልኩም? ኣብ ጌጋይ ክኣምን ከለኹ ሶሪ ኢልካ ትሕት ናይ ምባል ትዕቢት ትበሃል ምሳይ ኣይሰርሕን እዩ። ደቂ ኤረይ ሽኮሪናታት፣ ኩሉ ነገር ምሻሎ ንጽቡቕ እዩ ዝገብረለይ። ሓንቲ ነገር ክጋገ ከለኹ እታ ዘሐጎሰትኒ በዛ ናተይ ጌጋ ክልቴኹም ኣሕዋት ሰሚርኩም በቃ እምነትና ኢልኩም ብምትሳእኹም ፕራውድ፣ ብጣዕሚ ተሓጒሰ ብኣኹም ማለት እዩ። ብመንገዲ ሞኒካዊት ጌርኩም ነታብታብ ኣይትረስዕዎ። ብመንገዲ ሞኒካዊት ጌርኩም እቶም ክልተ በቃ በቲ እምነትኩም ጽንዕ ኢልኩም ስለ ዝገሰጽኩምኒ ብጣዕሚ የቐንየለይ። እዚኣ እስኪ ብቻ ኣብዚ እኒኦ ቪድዮ ለስኪ ሪናዮ ንመለስ። ሕጊ ዘድሊ ተዝኾን ነይሩ፣ ዝሰረቕኩሞ ገንዘብ በዓል ንስኻኹም ክትተሓዙ ዝግባኣኩም። ናይ ቤተ ክርስቲያን ምጽዋት እንዳበልኩም ትሰርቅዎ ዝነበርኩም፣ ፕሮቴስታንት ተማዕብልሉ ዝነበርኩም፣ እ? ነስመራ እንድሕተትዎም ኪዱ። ፍኖተ ብርሃን ዝብል ኣብ ውሽጢ ፍኖተ ብርሃን ምስ በዓል ከነፈ ርግቢ፣ መምህር ከነፈ ርግቢ ማለት እዩ። ሊቀ ሊቃውንት ከነፈ ርግቢ እንታይ ይገብርዎም ነይሮም? በዓል ቀሺ ገብረ ሚካኤል ስጋብ ብመቆምያ ብበትሪ ብፖሊስ እኮ እዮም የምፅኦም ነይሮም። ኣይትፈልጥዎም እንዲኹም? እዚ ተዛሪብልኩም ናይዚ ሸር ትምህርታ ሰማይ ዝሃገርኩም ምስ ክርስቶስ ተባኢሱ ሃገር ዘባድም ዝነበረ መነኮሳት ዘእስር ዝነበረስ እዚ ሰብ መሲልኩም? ሓቂ ፍተው ኤርትራውያን። ይምፃእ እንዶ ፊት ንፊት ይዛረብ። ኣይኮንኩን እንደ ይበልና ሓሳቡ በልን እዩ። ኖ መነኮሳን ናይ ደብረ ቢዘን ንገዛእ ገዛኹም መፂኦም ሃዲምኩም ኣይከድኩም። ንዝኾነ ሰብ ክትሓትዎ ትኽእሉ እዮም። መንበረ ፓትርያርክ ዝሰርሕ ዝነበረ ቀደም፣ ሕጂ ዘሎ ግደፎ፣ ሕጂ ከም ዲኦ ስላት ዘሎ ሕጂ ምስ ኣቢልካ ከምዚ ኣይኮን። ሕራይ ኢልኩም ከም ኣቦታት ተቐቢልኩሞም። እዛ ሰብ እዚኣ እንተተፃረፈት እንተበለት ንገዛእ ርእሳ እያ ትፈርድ። እዞም ሰባት እዚኦም ግን ንኩልኹም ካህን መሲልኩም ኣቦ መሲልኩም ብሓቂ ቃለ ህይወት የስምዐ ተበለት ንገዛእ ኣምላኽ ዝብል ስያሜ መቸም ኣብ መጽሓፍ ቅዱስ ወላዲት ኣምላኽ ዝብል ስም ኣይንረክብ ኢና። ቅድስት ድንግል ማርያም ወላዲት ኣምላኽ እያ። እታ ወላዲት ኣምላኽ እያ ትብል እታ ጥቕሲ የለን ዝብለኩም ዘሎ። እታ ወላዲት ኣምላኽ ትብል ጥቕሲ ኣብ መጽሓፍ ቅዱስ ዘሎ ምስ ፕሮቴስታንት ምስ መናፍቃን ኮይኖም ነታ ቤተ ክርስቲያን ከጥፍእዋ እዮም ዕላምኦም፣ ስውር ምንቅስቃሶም ንዑ ንምባል እንደ ይመፅኡ። ክልተ መልሓሱ ተመን ሓሳዊ። ነዚ እንተኾንኩም ዓገብ ዘይበልኩም በዝንኹም ዲኹም ትሰምዑ? ናታ ጥራይ ዲኹም ሰሚዕኩማ? ኣብ ውሽጢ ቤተ ክርስቲያን ኮፍ ኢሉ ኣብ ኣሜሪካ ዝሰበኾ ትምህርቲ እዩ። እንተኾንኩም ዓገብ ዘይበልኩሞ? እዚ 16 ኦክቶበር ዝመሃሮ ትምህርቲ እዩ። ንዓና ኢሎም ፈቐዶ ርባታት ዝኸዱ ቅዱሳን የለውን፣ ዝወደቑልና የለውን። ዝሞተልና ኣብ ዕለት ዓርቢ ጥራይ እዩ። እንታይ ኮይኖም ዘየሉ? ዓለም ንዕኦም ከም ዘይትረብሕ ስለ ዝፈለጡ፣ ዕብራውያን ምዕራፍ 11 ኣብ ፈቐዶ ጎዳጉድን እንሆ ነበሩ፣ ዲኖ ኣጣል ተኸዲኖም ድማ ኣብ ኣጻምእ በረኻ ተቐመጡ ዝብል የለን። ንሓጥኣን መሓረለይ ኢሎም ኣይበኸዩ። እንታይ ክትገብሩላ ንኣብነ ፊልጶስ፣ እንታይ ዶ ክትገብሩላ? እዞም ጻድቃን ዝሞቱ ዘለዉ ነብሶም ድዮም? ንዓና መሓረልና ክብሉ ኣይኮኑን? ሙሴ ብጸሎቱ ንእስራኤል ኣድሓኖምን? እግዚኣብሔር ከ ንቅዱሳን ከይገበረ ከም ዝብል ኣሎ ዶ? እዚ ህዝቢ ናትና ብእውነት እብለኩም ኣለኹ፣ ልፍቲ መንፈስ ኣለዎ። ኣረ ንኹሉ ዓገብ ማዕረ ፍተው። ብቻ ኣሕዋት፣ እዚ ቪድዮ ከም ንሪኦኹሞ እዚ ንመስል እስካብ ዝለለ ናይ ብሓቂ ኣቦና ናይ እዚ ህዝቢ ግን ዘሕመቖ ኣለኒ እዩ። ብዛዕባ ሰዓብቲ ይገድሰና እዩ፣ ብዛዕባ ሃይማኖትና ይገድሰና። ሃይማኖት ዋና ነገር እዩ። ስምዒት ኣይኮነን ዝዛረበና። ብሃይማኖትና ዝቕልድ ሕሊፍና ኢና። ንሓደ ንሃይማኖት ረሲዕኻ ወንዚፍካስ ብዛዕባ ውልቀ ሰብ ክትጣበቕ ጽባሕ ንጎበ ኢኻ ትኣቱ። ሕጂ እዛ ሰብ እዚኣ ግን ውህሉል ናይ ካልኦት እያ መጽያ ዝሓፍትና እዚኣ። ሰብ ግን ዘይቀልዓለም ግን ነቲኦም ዕሽሽ ኢሉ ኣብዚኣ ከቋምት ግን ነውሪ። ኣሕዋት ናይ ሎማዓንቲ ቪድዮና እስኪ እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገርኩም። ፒስ ይመቸኩም። ኣብ ኔክስት ተመሊሰ ክሳብ ንመጽእ።